ሰላምን ጥዕናን ንምነየልኩም። ኣብ ዝተፈላለያ ሃገራት ብምዃን ንመደብና፣ መደብ ኤሪትሪያን ሚድያ ኔትወርክ ብመገዲ ዩትዩብ እትከታተሉና ዝኸበርኩም ተኸታተልትና፣ ምናልባት ሎሚ ምስዚ ዘሎ ዛሕሊ ክኸውን ይኽእል፣ ቁሩብ እቲ ድምፅና ልሕትት ኢሉ ኣሎ፣ ይቕረታ ንሓትት። እሞ ፍልይ ዝበለ ትሕዝቶ ኢና ቀሪብናልኩም ዘሎና፣ ከም መለሳ ክኸውን ማለት እዩ። ኣብ ዝሓለፈ ተኸታታሊ መደባት ምናልባት ጸጸጎሙ ጥራይ ከይከውን፣ ምናልባት ፍልይ ዝበለ ኸኣ ሎሚ ምስ ገዲም ተጋዳሊት ዘውዲ ብርሃነ ኣባይ ዘላሊ ትሕዝቶ ኢና ቀሪብና ዘሎና። ምናልባት ገዲም ተጋዳሊት ዘውዲ ኣብ ናይ ገድላዊ ታሪኻ ብ1978 እያ ንሜዳ ተሰሊፋ። ገድላዊ ህይወታ ብዝምልከት ካልእ እዋን ብሰፊሑ ከነዕልል ተስፋ ንገብር። ንሎሚ ግን ኣብ ሓደ ኣብቲ ንሳ ብፍሉይ ትልለየሉ ጉዳይ ኢና ከነተኩር። ምናልባት ብሽክለታ ኣብ ሃገርና ምስ ምእታው መግዛእቲ ጣልያን ዝተኣታተወ እዩ። ክሳብ ሕጂ እንተርኢና ግን እቲ ዝበዝሐ ቁጽሪ ብደቂ ተባዕትዮ እዩ ተባሒቱ ዘሎ። ምናልባት ኣብቲ ተጠቃምነት ናይ ደቂ ኣንስትዮ ከምቲ ኣጀማምርኡ ኣሎ ክበሃል ኣይከኣልን እዩ። ብፍላይ ምስ ምኽሳት ሕማም ኮሮና ዳርጋ ካብ ብእግሩ ዝኸይድ ብብሽክለታ ዝኸይድ ይበዝሕ እንተተባህለ ምግናን ኣይኮነን። እቲ ተጠቃምነት ናይ ደቂ ኣንስትዮ ኣብ ብሽክለታ ግን ዓብዩ ክበሃል ኣይከኣልን እዩ። ምናልባት መጽናዕቲ የድልዮ ይኸውን፣ ከምቲ ትጽቢት ዝግበረሉ ኣይኮነን ኣብ ደቂ ኣንስትዮ። እምበኣር ሎሚ ገዲም ተጋዳሊት ዘውዲ ብርሃነ ኣብ 1970 እያ ጀሚራ ብሽክለታ ክትጥቀም። እዚ ሓደ ካብቲ ፍሉይ ዝገብሮ ማለት እዩ። ብድሕሪኡ እያ ንሜዳ ተሰሊፋ፣ ካብ 1994 ኣትሒዛ ኸኣ ክሳዕ ለይቲ ሎሚ ብሽክለታ ትጥቀም ኣላ፣ ከምዚ ክንሪኣ ዝጸናሕና ኣብ ስእሊ ማለት እዩ። ስለዚ ኣብዚ ኣተኲርና ኢና ሎሚ ዕላል ከነካይድ፣ ፍሉይ ስለ ዝኾነ ማለት እዩ። ኣብ 1970 ደቂ ኣንስትዮ ብሽክለታ ክጥቀማ ምናልባት ክሳብ ክንደይ እዩ ነይሩ፣ ንመጽናዕቲ ዝግደፍ ይኸውን። እሞ ገዲም ተጋዳሊት ዘውዲ ብስም ኤሪትሪያን ሚድያ ኔትወርክ ነመስግነኪ። ኣነ እውን ኣመስግነኩም። ሕራይ፣ ክብረት ይሃበልና። እሞ እስኪ ብሕጽር ዝበለ፣ ከምዚ ኣቐድም ኣቢለ ጠቐስክዎ፣ እቲ ገድላዊ ታሪኽ ናትኪ ተዘንትውልና ካልእ እዋን ክንገብሮ ኢና፣ ተዳሊኽሉ ክትመጺ ምእንቲ። ብሕጽር ዝበለ ግን ዘውዲ ምስ ተኸታተልቲ ኤሪትሪያን ሚድያ ኔትወርክ እስከ ተላለይ። ኣነ ተጋዳሊት ዘውዲ ብርሃነ ኣባይ ይበሃል። ብሽክለታ ካብ 1970 እየ ጀሚረያ። ዓባይ ሓፍተይ ብኣ ጌራ ትመሃር ነይራ። ኣነ ኸኣ ካብኣ ወሪሰያ። ክሳዕ 1978 ንሜዳ ዝጽንበር ብኣ ገይረ ይመሃር ነይረ። ዋላ እውን ኣብቲ ናይ ተምሃሮ ዕግርግር ኣብ ዝኾነሉ ግዜ፣ ኣነ ኣብ ስራሕ ዓለም ተጸንቢረ ብኣ ገይረ ይመላለስ ነይረ ንስራሐይ። ካብ ስራሕ ቁሸት? እወ፣ ካብ ቁሸት ንሰምበል ይወፍር ነይረ። ኣብቲ እዋን ትምህርቲ ግን ናይ 6 ኪሎ ሜተር እየ ዝኸይድን ዝመጽእን ነይረ። 6 ኪሎ ሜተር ክመጽእ፣ 6 ኪሎ ሜተር ከኣ ክምለስ ይኸይድ ነይረ። ኣብ መዓልትስ 12 ኪሎ ሜተር እዩ? ይኸይድ ነይረ። እወ። ከምኡ እንዳበልኩ ይኸይድ ነይረ። ንሜዳ ምስ ተጸንበርኩ፣ ረሲዐያ ኣይኮንኩን። እታ ብሽክለታ ምስ ኣተና እውን፣ 1991 ምስ ኣተና እውን፣ እታ ብሽክለታ ኣይጸንሓትንን። እወ። እዚኣ ብሽክለታ ክርኢ ከለኹ፣ ብሓፈሻስ እዛ ብሽክለታ ኣብ ደመይ እያ ተጸንቢራ። እወ። ብጣዕሚ እየ ዝፈትዋ። እወ። ሕጂ ሰብ ብሽክለታ ገይሩ ክኸይድ ክርኢ ከለኹ፣ ክስታይ ከምዚ ቅዱስ ቅንኢ ምሽ ኣለካ? እወ፣ እወ። ከምኡ ይስምዓኒ ነይሩ። እወ። ዝኾነ ግን ደሞዝ ምስ ጀመርና፣ ኣብታ መጀመርያ ናይ ደሞዝና እዋን፣ እዛ ብሽክለታ ገዚኤያ። ካብ ቀይሕ ባሕሪ ገዚኤያ። ትጥቀመላ ዘለኺ? እወ፣ እዛ ሕጂ ዝጥቀመላ ዘለኹ። መዓስ ገዚኤያ ኢልክኒ? 1994 ገዚኤያ። እወ። ሕጂ እሳ ማዕረ ጓለይ እየ ዝከናኸና። ማዕረ ጓለይ እየ ዝከናኸና። ስለዚ 51 ዓመት ኣሎኪ ብሽክለታ ካብ ትጥቀሚ? የስ። ክሳዕ ሕጂ ትጥቀምላ ኣለኺ? ክሳዕ ሕጂ እጥቀመላ ኣለኹ። ኣረ፣ እንታይ ዓይነት እያ ነይራ እታ ብሽክለታ፣ እቲ ኣብ 1970 ተጠቐምክላ ብሽክለታ? ናይ ጓል ኣንስተይቲ ኮይና፣ ኣቦይ ገዚኡልና። ኣቦይ ሸቃላይ እዩ ነይሩ። ሸቃላይ፣ ሃብታም ሸቃላይ፣ ሰራሕተኛ ከዓ እዩ ነይሩ። እወ። ሕጂ ኣቦይ እዩ ገዚኡላ ንዓኣ። ኣቦይ ገዚኡላ፣ ብኣ ገይራ ትመሃር ነይራ። ኣነ ሽዕኡ ንሳ ምስ ገደፈታ ኣነ ኸኣ ምስ ምንኣሰይ ሓወይ ገዚእሉ ንእሽተይ ብሽክለታ ማዕሪኡ ምስ ምንኣሰይ ሓወይ ኮይነ ንኣጋእዝያን ንመላለስ ነርና፣ ንቀይሕ ባሕሪ ንመላለስ ነርና። ኣይተረፍናን፣ ካብ ትምህርቲ ዓዲ ዋዕልናን ኣይተረፍናን። ብኣ ጌርና ኢና ንመላለስ ነርና። ሽዑ ዝውቱር ኣይኮነን፣ ብፍላይ ሕጂ ምስ ምዕባለ እምበር ቁሸት ዳርጋ ገጠር ዓይነት እዩ ነይሩ። እንታይ ይብልኹ ነይሮም እስኪ ኣዴኺ ንኣብነት ኣቦኸስ እኳ ገዚኦምልኪ፣ እንታይ ይብለኪ ነይሩ እቲ ሕብረተሰብ? ካብ ወለዲ ክንጅምር። እቲ ሕብረተሰብ ካብታ ሓፍተይ ጀሚሩ እንዳ ብርሃነ ብሽክለታ ገይረን መሃራ ተዓዊትለን እዮም ዝብሉ ነይሮም። እወ፣ ኣብነታውያን ነርክን። እወ፣ ካልእ ሰብሲ ብሽክለታ ዝሓዘ ኣይነበረን ሽዑ፣ ብፍላይ ኣብታ እዋን ሓፍተይ። ሕጂ ከምኡ ኢልና ክንከይድ ክንከይድ ኣነ እቶም ልዕለይ ዝነበሩ ደቂ ዓድና እቶም ትሕተይ ዘለዉ ኣብ ማእከሎም ኣእትዮምኒ እዮም ንትምህርቲ ዝመጽእ ነይረ። ከምዚ ወዲ ወዶ ዓይነት ዲኺ? ኣነ ናንዶ ወዲ ወዶ ኣይኮንኩን። ምስኦም ብሽክለታ ገይረ ከይድ ከለኹ ይፈትውኒ፣ ይፈትዎም ኩሎም ዓብዮም ንእሽቶም ኣብ ማእከል ኣእትዮምኒ እየ ዝኸይድ ነይረ። እወ፣ ከምዚ ሕጂ ድዩ ጸጉርኺ ተሕጽርዮ ዲኺ ነርኪ? እወ፣ ጸጉረይ ኩሉ ግዜ ሓጺር እዩ። ኣነ ነዊሕ ኣይፈልጥን እየ ጸጉረይ። እንተ ገበርኩ መንዲል ነይሩ ቀደም። መንዲል ነይሩ። ተቆነኒ ገለስ ኣይነበረን? ኣነ ተቆኒነ ይፈልጥን እየ ዮናስ ሓወይ። ተቆኒነ ይፈልጥን እየ። ፍሉይ ነገር እዩ። ኣነ ተቆኒነ ይፈልጥን እየ። ሕጂ ኣብ ማእከሎም ኣእትዮምኒ፣ ንፋስ ይሃሉ ገለ ይሃሉ መንእሰይ ስለ ዝነበርኩ ኣነ ማዕሪኦም እየ ዝኸይድ ነይረ። ምናልባት ሕጂ ግን ምስቲ ዕብየት፣ ምስቲ ድኻም፣ ሓፍሓፍ እናበልክ እንዲኺ ትኸዲ ሕጂ። በቃ ምስኦም እየ ዝኸይድ ነይረ። ኮርሶ ዘይትገብሪ ብለኒ ነይሩ ሓደ ወዲ ዓድና። ሕጂ ተሰዊኡ፣ ኮርሶ ዘይትገብሪ፣ እዚኣ ንትምህርቲ ጥራሕ እምበር ንኮርሶ ኣይኮነትን ገለ እንዳበልኩ ይጨርቀሉ፣ የፃውቶም። ብጣዕሚ እዮም ዝፈትውኒ። ሕጂ ንሳቶም ሜዳ ወፂኦም ዝተሰለፉ ዝተረፉ ኣለዉ፣ ዝመፁ ኣለዉ። ከምዚ ከማይ ጥረ ካብ ብሱል ጥረ ዝወፁ ኣለዉ። ኣብ 1970 ንብል ኣለና። ቀሊል ዕድመ ኣይኮነን። 51 ዓመት ዝገበረ እዩ ዝዛረበሉ ዘለና። ነይረን ዶ ደቂ ኣንስትዮ ካልኦት ከ ከምዚ ከማኺ? እወ ነይረን። ሓንቲ ጓል ነይራ፣ ቤት ትምህርቲ ሕብረት ትመሃር ነይራ። ቀልጢፋ ገዲፋታ። ሓደ ዓመት ድያ ገለ እያ፣ ካብኡ ኣይበዝሐትን ንሳ። በቲ ናህና እንታይ ሽሙ ተቢላ እያ እንታይ ሽሙ ኮይና። ክሳብ ክንደይ ትጥቀምላ ነርኪ ብሽክለታ ቅድሚ ንሜዳ ምውፃእኪ? ኣብ ሜዳ ምስ ኸድኪ ኸ ከመይ ትዝከረኪ ነይራ? እወ፣ ሕጂ ኣብታ ናይ ሜዳ ኣምፂኻያ ፅብቕቲ ሕቶ። ኣብታ ናይ ሜዳ ዮናስ፣ ኣብ ዓራርብ ኮለና ኣነ ብእንዳ ዜና መፂኤ፣ እዚ ብፃይና ከዓኒ ኣብቲ ከባቢ ናይቲ ዓዳይ ገለመለታት መገዲ ውሕጅ ብኡ ፀኒሑ ብሽክለታ ሒዙ ውትፍ ኢልኒ። ሕጂ ኣነ እቲ ምውታፉ እቲ እቱ ምባሉ ዘይኮነ፣ እንታ ብሽክለታ ምስ ረኣኹሲ፣ እዚ ነብሰይ ድሕሪ ነዊሕ እዩ ዝኸውን ዘሎ። ድሕሪ ነዊሕ 86 ድዩ 85 እዩ ነይሩ። 10 ዓመት። ሕጂ እዚ ነብሰይሲ ግልብጥ ኢሉ ግልብጥ ኢልኒ። እንታይ ኮንኪ ትብፀይቲ ኢልኒ። እውይ፣ እዛ ብሽክለታ በይን መፅያ ኢለዮ። በይን መፅያ እዛ ብሽክለታ ኢለዮ። ካብ ሱዳን እያ መፅያ ኢልኒ። ግዲ ገበረለይ ንድሱ። ከም ዝሰንበትኩ ግን ርእይኒ። ሕጂ እሱ ሰንቢደ እዛ ብሽክለታ መፅያትኒ እዩ ተረዲእዎ እምበር፣ ከምቲ ኣነ ዝተሰማዓኒ ገይሩ ኣይተረድኦን። ኣብ ደመይ ስለ ዝተፀንበረት ብጣዕሚ እዩ ተሰሚዕኒ ሽዑ። ድሕሪ ብሽክለታ ኣይረኣኹን። ኣብዚኣ ምስ መፃእኹ ግን ግድን ክገዝኣ ኣለኒ። ኣይፀንሐትን እታ ብሽክለታ። ተስፋ ነይሩኪ ዶ ክትፀንሓኪ? ከም ኩሉ ህዝቢ ኤርትራ ዋላ ወለደይ ደሓን ዝኾነ መነባብሮ ይንበሮም እምበር፣ ከም ኩሉ ህዝቢ ኤርትራ ድኽነት ተፀቒጡ ስለ ዝፀንሐ፣ ኣብ ብሽክለታ ክትፀንሓኒ ኢለ ኣነ ኣይሓሰብኩን። እንተ ትፀንሓኪ ነይራ ኸ እንታይ ምበልኪ? እቲ ፀንሓኒ ደኣኒ እቲ ዝጎደላ መሊኤ ካብ ዝገበርኩ ገይረ ዝጎደላ መሊኤ ምኸፈልኩላ። ህይወት ምዘርኣክላ። ምዘርኣኩላ ነይረ ሽዑ። ግን ኣይፀንሓትንን ብዝኾነ። ንስኹም እንኳዕ ብዓብዩ ኣተኺ። እወ። ሽዑ ኣብ 94 ጅምር ኣለኺ። እወ። ስለምንታይ ደኣ ሽዑ ዘይጀመርኪ 91፣ 92፣ 93? ሽዑ ደኣ ሞታ ዮናስ ጥራሕና እንዲና ነርና። ገንዘብ ስለ ዘይነበረ፣ ኣነ እኮ ነዚኣ ዝገዛእኩላ ደሞዝ ምስ ተዋሃብኩ። እምበር ተትረኽቢ ነርክስ? ቀዳምነት ንዓ ምስ ሰራዕኽዋ። ገንዘብ ስለ ዘየለ ግን ኣነ ኣቦይ ክገዝኣለይ ኣይክእልን እዩ። ሽዑ ኣብቲ እዋን እቲ ዓብዪኦም እዮም ነይሮም። ድኽነት ከዓ ኣብ ኩሉ ገዛ እዩ ዘሎ። ሽዑ ክትብል ኣይትኽእልን ኢኻ። ኣነ ብነብሰይ ሒዘ ግን ክገዛእ ከም ዘለኒ ኣብ እንታይ ሽሙ እዩ ነይሩ? ኣብ ኣእምሮይ ነይሩ። ሕጂ ነቲ ኣእምሮይ ዝሓስቦ ዝነበረ 94 ደሞዝ ህብ ምስ ኣበለና፣ እኩብ ሂብና ምሽ? ደሞዝ ህብ ምስ ኣበለና መንግስትና ከይደ ካብ እንዳ ቀይሕ ባሕሪ ገዚአ እያ። እዚኣ፣ እዛ ንሪኣ ትጥቀምላ ዘለኻ። እወ። ክንደይ ገይራ ማለት እዩ እዚኣ ሕጂ? 27 እንድያ፣ 28 ገይራ ኣላ። ማስ ገዚእክያ እሞ? 94። 27። 27 ገይራ ኣላ። እወ፣ 27 ዓመት ገይራ። ብጥንቃቐ ክትሕዝያ ማለት እኮ እዩ። ብጥንቃቐ ይሓጽባ እየ፣ ይውልውላ እየ፣ ኣብ 6 ወርሒ ግርሳበ ገብራ እየ። ፍሬኖ ገለ መለ። ኩሉ ፍሬኖ። በይንኺ ትጥቀምላ? ወበይነ ይጥቀም። ንሰብ ኣይህብን እየ ኣነ፣ ክገርመካ ዮናስ። ብሽግለታ ሃብና እንድሕር ኢሎምኒ፣ ናይ ዶም ኣውቶቡስኩም ክህበኩም ኢለ እየ ዝጨርቀሎም። ብሽግለታ ኢሉ ዝሓተኒ ሰብ ከኣ የለን። ከም ደይህቦም ስለ ዝፈልጡ። ቀጻሊ ክትጥቀምላ? ቀጻሊ እየ ዝጥቀመላ። ኣብ ኩሉ ነገር? ኣብ ኩሉ ነገረይ። እግርኺ እያ? በቃ እሳ እያ። ሕጂ ግን ምስዚ ዕቤት፣ ምስ ጥዕና ዘይምህላው፣ ንፋስ ክኾን ከሎ ስለ ዘድክመኒ፣ ኣብ ዓቐብ ክኾን ከሎ ይወርድ። ዋላ ንእሽተይ ዓቐብ ትኹን፣ እወርደላ። ቁሩብ እንዳበራረኺ። ክንደይ ጌርኪ ኣለኺ ዘውዲ? 66 ዓመት ገይረ ኣለኹ። 66 ጌና፣ ጌና ኢኺ ዘለኺ፣ ብፍላይ ተተጸልምዮ ጸጉርኺ። እንታይ ኢለዮ? ጸጉረይ ሰኸማ እያ ትብል። ጸጉረይ ሰኸማ እያ ትብል እየ ንወደይ። ኣይደልን እየ፣ ጸጉረይ ሰኸማ እያ ትብል። 66 ዝገበርኪ ትመስልን ፍጹም። ክሳብ ክንደይ፣ እሱ ሓደ ኣካል ናይ ስፖርት እንድዩ። ቀሊል ነገር ኣይኮነን፣ ኩሉ ዝፈልጦ እዩ ማለት። ብሽክለታስ እንታይ ትጠቅምሲ ኩሉ ሰብ እዩ ዝፈልጦ። ሓደ ካብኡ ጥዕና እዩ። ኣብ ጥዕናይ ደጊፋትኒ እያ ንሳ። ሕጂ ዝኾነ ናይ ጥዕና ጸገም የብልክን? ኣለኒ፣ ጸላም ከብዲ ኣላትኒ። ብኣመጋግባ ገይረ እየ ዝፍውሳ። እዚ ዝኾነ ነገር ኣይበልዕን እየ። ጨው ደለዎ፣ ዘይቲ ደለዎ፣ በርበረ ደለዎ ኣይበልዕን እየ። መኣስ ፈሊጥኪ እዛ ሕማም እዚኣ? 83። ኣብ ሜዳ ከለኺ? ኣብ ሜዳ እያ ሒዛትኒ። ኣብ ሜዳ ሒዛትኒ። በቃ። ተፈዊሳ እያ ማለት እዩ፣ ብማለት እዩ። ሕጂ ጓለይ ኬንያ ወሲዳ ኣሓኪማትኒ። ኦኬ። እወ። ሕጂ ቁሩብ ካብቲ፣ እወ፣ ተዕሽሙ ኮይኑ እቲ ነብሰይ እዚታት ይሓብጥ ስለ ዝነበረ፣ ሕጂ ተፈዊሳ እያ፣ ብዝኾነ ተፈዊሳ እያ። ግን ዋላ ይፈወስ፣ እቲ ኣመጋግባ ሓኪም ኣብ ሜዳ ዝበለኒ ገዲፈ ኣይፈልጥን እየ። ትኽተልዮ? እከታተሎ፣ እንዳ ሰብ ከይደ ኣይበልዕን እየ። እንዳ መርዓ ከይደ ኣይበልዕን እየ። እንዳ ሓዘን ከይደ ኣይበልዕን እየ። ስለዚ ኣመጋግባ ተራ ኣለዎ። እዚኣ ብሽግለታ ከኣኒ ካብቲ ናይ ኣመጋግባ ዝዓበየ ተራ ኣለዋ። ብጣዕሚ እዩ ተዕሽሙ። ደሓር ምስቲ ንፋስ ክኸውን ከሎ ሓይሊ ስለ ዝገብር እቲ መግቢ ይሓቅቅ ቀልጢፉ፣ እቲ ድኻም ናይ ተዕሽሙ ቁሩብ ኣይስምዓካን። ሕጂ ብዙሕ እንታይ እዩ ዘለዋ፣ ብዙሕ ጥቕምታት እዩ ዘለዋ ብሽግለታ። ንጥዕና፣ ብፍላይ ንጥዕና ስፖርት እያ። ስፖርት ካብ ጂምናስቲክ ኣቲኻ ስፖርት ምግባር፣ ኣነ ከም ናተይ እንታይ ሽሙ እንተኾይኑ፣ ከይድካ እዛ ብሽግለታኻ ዘዊርካ፣ ናይ ፍርቂ ሰዓት፣ ናይ ሰዓት ዘዊርካ እንተመጺኻ፣ ጥዕናኻ ሙሉእ እዩ። ብፍላይ ሕጂ ምስ ምኽሳት ኮሮና፣ ብዙሕ ሰብ ይጥቀመለን ኣሎ፣ ከም ዝበልናዮ፣ ኣብ ሙሉእ ዓለም ዘሎ እዩ። ኣብ ደቂ ኣንስትዮ ግን ቁሩብ ወሲኹ ክኸውን ይኽእል ንብል። ብሽክለታ ክትላመድ ገለ ዝረኣናዮ ጓል ኣንስተይትስ ዳርጋ የላን። ዳርጋ እቶም ደቂ ተባዕትዮ እዮም። እስኪ በዚ ብምንጽጻር ንስኺ ከም ጓል ኣንስተይቲ መጠን እሞ ካብ 1970፣ 51 ዓመት ታሪኽ ኣብ ብሽክለታ ዘሎኪ፣ ስለምንታይ እየን ዘን ደቂ ኣንስትዮ ብብዝሒ ዘይጥቀማላ ዘይንርእየን? እንታይ እዩ ጸገም ትብሊ? እወ፣ እቲ ጸገም ናይ ደቂ ኣንስትዮ፣ እቲ ቀደም ዝነበረ ናይ ትምህርቲ ደረጃስ ወሳኒ እዩ። ብዙሕ ዝተማህረት የላን። ተበጽሓ ሻብዓይ በጽሓ ይምርዓዋ ይወልዳ። እቲ ናይ ቅድም። እወ፣ ናይ ቅድም፣ እወ፣ ናይ ሕጂ ቅድም። እምበር። ሕጂ ግን ኣብዚ ናይ ኮሮና እዋን፣ ኖ፣ ኣብ ኮሮና ጥራይ ኣይኮነን። እወ። ላቕድሚ ኮሮና ኸ? ኣብ ናይ ኮሮና እውን እኮ ይሓይሽ ንብል ቁሩብ። እወ። ደቂ ኣንስትዮ ሲ ሳሕቲ ኢኻ ትርኢ፣ ብብዝሕስ ኣይትርእን ኢኻ እኮ። ብፍላይ ኣብ ተምሃሮ ሕጂ ደሓን ይኸውን ኣሎ እቲ ቁጽሪ። እወ፣ ከምዛ ዝበልኩኻ እያ፣ ናብ ሓዳር ስለ ዘዘንብላ፣ ኣብቲ ሓዳር፣ ቅድሚ ሓዳር ደኣ እተን ደቂ ኣንስትዮ ሲ ንብሽግለታ፣ ከምዚ ናይ ማህፀን ተምፅእ፣ ከምዚ ንውላድ ትኽልክል፣ ገለ ዓይነት ስለ ዝርኢ፣ እወ፣ ክትወርድ፣ እቲ ክትላመድ ከለኻ ምውዳቕ ኣሎ፣ ምትሳእ ኣሎ። ኣነ ክገርመካ ክላመድ ከለኹ ሓንቲ መዓልቲ ወዲቐ ኣይፈልጥን እየ። እንታይ ትብሊ? ሓንቲ መዓልቲ መጀመርያ ክወብል ከለኹ ብሸተት ምስ በለትኒ ደው ኢለ። እወ፣ ኣይወደቅኩን። ኣብ ምውዳቕ ሕጂ ነተን ደቂ ኣንስትዮ ወዲቓ ክትረአ ኮላ እንታይ ይብላ ሕጂ እተን ብሽግለታ ክትለማመድ ክትብልሲ ወዲቓ። ሕጂ እዚኢታት ካብቲ ዓጋቲ ናይ ብሽግለታ ዝበሃል፣ እወ፣ እቲ ሕብረተሰብና ኣብ ብሽግለታ ብዙሕ እዩ። እወ፣ እቲ ባህሊ እምበር፣ እቲ ኣበሃህላ እምበር፣ እዚ ብስነ ፍልጠት ዝድገፍ ኣይኮነን። ጓል ኣንስተይቲ ምናልባት ነፍሰ ጾር ኮይና ቀሪባ ከላ ብሽክለታ ተተጠቕመት ካልእ ጉዳይ ክኸውን ይኽእል እዩ። እንተዘይኮይኑ ግን ብሽክለታስ ጓል ኣንስተይቲ ኣይምከርን እዩ፣ ክትክልከል ጓል ኣንስተይቲ እኮ። ኣይክልክልን እዩ። ማለት ፍቑድ እዩ፣ ዋላ ሓንቲ ጸገም ዘለዎ ኣይኮነን። ግን እቲ ባህሊ ከም ዝበልናዮ ከም ዝገብር ናይ ወለድና ከዓ ቀሊል ነገር ኣይኮነን። ሓደ ባህሊ ክትቅይሮ ከቢድ እዩ። ኣብዚ እዋን እዚ ኣብ ሚኒስትሪ ዜና ከም ዘለኺ ኣይገለጽክን። እወ፣ ኣነ ኣብዚ ሚኒስትሪ ዜና ካብ 1985 እየ መፅየ። ገዲም። እወ፣ 85 ካብ ድፋዕ ተሳሒበ ን85 እንዳ ዜና መፅየ። ኣብ እንዳ ስእሊ እየ ተመዲበ ዝሰርሕ ነይረ። ኣብቲ እንዳ ስእሊ ተመዲበ፣ ከምቶም ዝወፍሩ ኣይወፈርኩን። ኣብቲ ስእሊ ናይ ምሕፃብ፣ ኣብቲ ስእሊ ናይ ምቑራፅ፣ ኣብቲ ስእሊ ናይ ምዕዳል ግን ኣብኡ ኣበርክቶ ነይረኒ። ድሕሪ ናፅነት ሕጂ ኸ እንታይ ኣለኺ? ሕጂ ኣብ ድሕሪ ናፅነት ምስ ሚኒስተር ነይረ፣ ምስ ጀነራል ዳይሬክተር ቴሌቪዥን ነይረ፣ ምስ ኣርካይቭስ ነይረ። ሕጂ ኣብዚ እዋን እዚ ከዓኒ ምስ ፐርሰናል ከማን ነይረ፣ ምስ ፐርሰናል ከማን ነይረ። ሕጂ ኣብዛ ሰዓት እዚ፣ ኣብዛ እዋን እዚኣ ግን ምስ ኣካል ንብረት ኢኺ ዘለኺ። ስለዚ ካብ ቁሸት እንዳመጻኺ እንዳ ዜና ምዃ ዓቐበት እዩ እዚ። ቀሊል ኣይኮነን። ይኸብደኪ ዶ? እወ፣ ከምቲ ቅድም ዝበልኩ ኣብቲ ናይ መጀመርያ ኣይከብደንን እዩ ነይሩ። ዋላ እዚ ጽርግያ ከይተሰርሐ ከሎ በዚ ቁልቁል እቲ መገዲ ውሕጅ ዝፈሓሓሮ ገለ ስቕ ኢለ ተጠዋውየ ተጠዋውየ ይኸይድ ነይረ። ቁልቁል ስለ ዝኾነ ከዓ ኣብቲ ዓቐብ ከዓ ይወርደላ ንእሽተይ እያ ይብል ነይረ። ኣይተጸግመንን እያ ነይራ። ሕጂ ግን ዋላ ጽርግያ እንተኾነ ከምቲ ኣንቶይ ዝበልኩኻ ናይ ዕብየት ኣሎ፣ ናይ ድኻም ኣሎ፣ ናይ ገለ ወሪደላ ተዓቐብ ዲባ። ልምዲ ኸኣ ኣሎ፣ ናተይ ኢልካ ተሒዝካዮ። እወ፣ ልምዲ ኸኣ ኣሎ፣ ልምዲ። ሕራይ፣ እስኪ ነስመራ ካብ ቁሸት 6 ኪሎ ሜተር እዩ። ንጎዳይፍ እውን ክትከዱ ትኽእል፣ ንቤት ገርጊስ እውን ትኸድሉ ኣይሰኣንን እዩ። ንኽርያ እውን ክትከዱ ኢኺ እኮ። ከምኡ ትኸድሉ እውን ኣሎ። ስለዚ ካብ እቲ 6 ኪሎ ሜተር ሲ ይውስኽ ኣሎ ማለት እኮ እዩ። ይውስኽ ኣሎ። ረፍ ዶ ትብሊ፣ ትደኽሚ ዶ? ክሳብ ሕጂ ከምቲ ዓንቶይ ዝበልኩኻ ምስ ዕድመ እንተዘይኮይኑ ደኺመ ረፍ ኢለ ኣይድቅስን እየ። ዋላ ይድከም ምሳሐይ ካይበላዕኹ ኣነ ኣዕሪፈ ኣይፈልጥን እየ። እንጀራ ወሳኒ እዩ። እንጀራ ወሳኒ ስለ ዝኾነ ዋላ ይድከም እንጀራ በሊዐ ይድቅስ። ድቅስ ረፍ ኢለ ድቅስ። ናይ ፍርቂ ሰዓት ገለ እየ ድድቅስ። ካብኡ ኣይንውሕን እየ ቀትሪ። ኣዕሪፈ ፍሬሽ ኮይነ ይትስእ። ዋላ ሕጂ ድኳን ሕድሪ ክኸይድ ከለኹ ባእ ገይረ ኸይድ። እግርኺ እያ? እግሪ እያ በቃ። ኣብ ካልእ ንሕና ጥራይ ካብ ንርእየክሲ ክንደይ ዓመት ኮይኑ? ዝገርም እዩ እኮ። ኦይ፣ ሓደጋ ገጢሙ ክፈልጥ ዶ ወይ ገለ? ካብ ዝገርመካ ሕጂ እዚ ሓደጋ ምብዝሑ፣ እቲ ኣካይዳ ስለ ዘይፈልጦ፣ ብፍላይ ብደቂ ኣንስትዮ እዩ እቲ ሓደጋ ዝመጽእ ዘሎ ሕጂ። ብየማንን፣ ኣነ የማነይ ሒዘ እየ ዝኸይድ ኩሉ ግዜ። የማነይ ሒዘ እንተዘይኮይኑ ንጸጋመይ ከምዚ ኢለ ኣይፈልጥን እየ። ሕጂ ብየማንካ ይመጻ። ድጉል ይብላኻ፣ ውትፍ ይብላኻ። ሕጂ ኣነ ብድሕሪት ዓይኒ ስለ ዘየለ፣ ኣነ ብጸጋመይ ክሕዝ ኢለ ከምዚ ኢለ በዚ ቅድመይ እንድሕር ኣሎ ሰብሲ፣ ከምዚ ኢለ ንጸጋመይ ተኣልየ እየ ንየማነይ ክሕዝ ዝኽእል። እሰን ግን ብየማንካ መጻ። ሕጂ ብደይ መገደን ስለ ዝኸዳ ኩሉ ግዜ እቲ ሓደጋ ወላ ደቂ ተባዕትዮ እውን ከምኡ ገብሩ፣ ቆልዑ እውን ከምኡ ኣትዉኻ እዮም። ኣትዉ እዮም። ኣብ ሓደጋ ግን ኣነ ክገርመካ ካብ ሕጂ ክሳብ ሕጂ እዚኣ ሓደጋ ረኺበ ተጓኒፉ። ሓደ ካብ ሓደጋ ድሒነ ኣለኹ። መስገን ኣምላኽ። ውላድ ከም ዘላትኪ ጥቕስ ኣቢልክልና ጸኒሕኪ። ከመይ እዩ እስኪ ብዛዕባኡ ኸ ኣሲኺ ብዛዕባ ዝቕሩብ? ኣብ ሜዳ እያ ተወሊዳ እታ ጓል። ሓንቲ እያ ጓለይ። ሓንቲ እያ። እወ፣ ሓንቲ እያ። ሓንቲ ንፍዕትን እያ፣ መስገን ኣምላኽ። ኣብ 1987 ተወሊዳ፣ ሕጂ ጓል 34 ኮይና ኣላ። እወ፣ ኣደ ሓዳርን ኣደ ክልተ ቆልዑን እያ። እወ፣ በዓልቲ ሓዳር እያ፣ ኣደ ክልተ ቆልዑን እያ። ኣቦኣ ኸ ኩነታት ኣቦኣ? ኣቦኣ ጻዕዳ እዩ፣ እንዳ ሰብኣያ። መን? ኢታሊ እዩ ሰብኣያ፣ ኢጣልያዊ እዩ። እወ፣ ምስ ኩነታት ኣቦኣ እንተኾይኑ፣ ኣብ 1984 ኢና ተዛሚድና። እቲ መርዓዊ ናይ ሰለጠን ንሱ ተሳሒቡ ንእንዳ መጓዓዝያ ምስ መጸ፣ ኣነ ድፋዕ እየ ነይረ። መርዓይ ሰለጠን ደሓር ሓሚመ፣ ካብ ድፋዕ ወሪደ እንዳ ዜና ምስ መጻኹ፣ ኣብኡ ከለና ክስታይ ኣቢልና ቀጺልና ተወሊዳ። ተወሊዳ። እወ። ጽቡቕ። ኣነ ሕጂ ኣብቲ እዋን እቲ ሕማም ጸላም ከብዲ በርቲዓትኒ ስለ ዝነበረት፣ ደሓር ተጋዳላይ ደይ ክስዋእ እየ ስለ ዝብል፣ እወ። ኣብ ካልእ ካልእ ኣስፊሑ ስታይ ዝገብር ሰብ ኣይነበረን። እወ። ሕጂ ከምኡ ስለ ዝኾነ ኣይደገምኩን ካብኣ፣ እወ። ናጽነት መጺኣ። ሓንትን ክንዲ ብዝሕ። እወ፣ ክንደይ ወሊዳ ኣላ? ክልተ ወድን ጓልን ወሊዳ ኣላ። እወ፣ ጽቡቕ። ብጣዕሚ ጽቡቕ እዩ። እወ። ሕጉስቲ እያ ኣነ ብኣኣ። ናብኣ ከይድኪ ነይርኪ ኬንያ? እወ፣ ኬንያ፣ ሰብኣያ ንኬንያ ብስራሕ ምስ መጸ፣ ናብኣ ወሲዳትኒ። ሽዱሽተ ግዜ ድያ ሓሙሽተ ግዜ እየ ንኬንያ ተመላሊሰ። ምስኣ 10 ወርሒ ገብር፣ 9 ወርሒ ገብር። በቃ፣ እሳ ትኸፍለለይ፣ ብእንታይ ሽሙ ገይሮም ይኸፍሉለይ። በቃ፣ ምስኦም ቀንየ፣ ምስኦም ወርሐ ይመጽእ። እወ። ኦኬ፣ እወ፣ ጽቡቕ። እወ። እንታይ የጋጥመኪ? ብፍላይ ደቂ ኣንስትዮ እንታይ ይብላኺ? ደቂ ተባዕትዮ ኸ ክርእዩኺ ከለዉ እንታይ ይብሉኺ? እወ፣ ደቂ ተባዕትዮ እኳ፣ እወ፣ ደቂ ተባዕትዮ እኳ ኣጆኺ እዮም ዝብሉኒ። እወ፣ እዚ ኩሉ ክትመጺ። ኣጆኺ፣ ግርማ ኣለኺ፣ ጽቡቕ፣ እዋይ ክትነፍዒ ይብሉኒ ነይሮም። እወ። ብፍላይ ኣብቲ ናይ ቅድም። ሰከንደሪ ከይኣተኹ ከለኹ፣ ኣብ ሚሊታሪ፣ ኣብ ኤለመንታሪ ከለኹ። ተጠቃምነት ናይ ደቂ ኣንስትዮ እወ፣ ብዙሕ እዩ ሽዑ ነይሩ። ሕጂ ኣነ ካብታ ትገርመኒ ሓንቲ እንታይ ይመስለካ? እወ። ኣብ ቤት ትምህርቲ ኣጋዝያን ምስ መጻኹ፣ እቲኣ ክላሰይ ካብቶም ረባሻት ዝበሃሉ ክፍሊ እያ ነይራ። ኣነ ግን ኣብ ክላስ ኣይርብሽን እየ ነይረ። ግን ኩላህና ብሓደ ኢና ንቕጻዕ። ግድን። እወ። ሕጂ እቶም ደቂ ክላሰይ ነታ ብሽግለታ ናይ ኣጋዝያን እቲ ካንሸሉኡሲ በሪኽ እዩ ብጣዕሚ። እወ። ሓዲኦም ብደገ ኮይኖም፣ ሓዲኦም ብውሽጢ ኮይኖም ሓፍ ኣቢሎም የውጽእዋ። ኣብ ድላዮም በጺሖም ኣብታ ቦታ ገብርዋ። ሕጂ ገለ ገለ ትበላሾ። ሻድሻይ፣ ሓምሻይ? ሻብዓይን ሻሙናይን ብኣጋዝያን። ሻብዓይን ሻሙናይን። እወ። ሕጂ ኣታ እዛ ብሽክለታ እንታይ ወሲዶማ ዶ ነይሮም ገለ ይብል እሞ ይስሕቁኒ። ሕጂ ንሶም እቶም ዝወሰዱ ይስሕቁኒ ነይሮም። ይጻወቱ። እወ፣ ይጻወቱላ ነይሮም። ዋላ ትሰበር ከምታ ዝነበረታ ኣብኣ ኣቐሚጦማ ይኸዱ። ኣኻ ጥዒትላ። ሕጂ እቲ ዋርድያ ናይቲ ቤት ትምህርቲ ዝነበረ፣ እስከ በዚ ቅድሚት ምስዞም ናይ መምሃራን ግበርያ፣ ኣነ ከለኹስ ኣይውጽእዋን እዮም። ኣይትድፈርን። እንተበለኒ፣ ዋላ ካብኣ ኣጽቢቖም ወስድዋ። ሽዑ ክኸይድ ክኣሪ ገለ ክርእዩኒ ከለዉ ይስሕቁ። ኣበይ ኣላ ክትብል? ንስኻትኩም ኢኹም ትወስድዋ ዘለኹም እኳ ይብሎም ነይረ። ሓደ እኳ ተሰዊኡ፣ እቶም ካልእ ግን ኣበይ ከም ዘለዉ ኣይፈልጥን እየ። ሕጂ ከምኡ ኢለ ይቋየቖም። መምህርና ነይሩ ሕጂ፣ ኣብታ ጥቓ ቤት ትምህርትና እያ እታ ገዝኡ፣ ኣብታ ገዛና ኣቐምጥ እያ ኢሉኒ። ክኣቱ ክመጽእ ከለኹ ንትምህርቲ ናይ ብሓቂ ክትሓርቂ ነይርኪ ሽዑ? እውይ፣ ሓርቕ። ነዲ። ምኽንያቱ ሙሉእ መዓልቲ እንዲና ንውዕል ነይርና። ምሸት ሕጂስ እንዳመን ኬድካ ኢኻ ከተዕሪ? ወይ ሰልዲ ዘይብልካ፣ ሰልዲ ከኣ ከምዚ ናይ ሕጂ ቆልዓ ድሕዞ ኣይኮነን። ሰልዲ ንሕዝን ኢና። ከፊልካ ከኣ ከተዕሪ ትኽእልን ኢኻ። ሕጂ ኣብዚ ይጽገም ምስ ረኣየኒ እቲ መምህር፣ ኣብዛ ገዛና ኣቐምጥ እያ ኢሉኒ። ሕጂ እቶም ዝወስድዋ ዝነበሩ እንታይ ይብሉኒ መሲልካ? ብሽክለታ ኣበይ ከይዳ ሎምስ? ብእግረይ እየ መጺአ ይብሎም። እዋ፣ ሓበሬታ ትብዮም ይኾን፣ ዓዓ እውን ገለ። ብእግረይ እየ መጺአ ሎምስ ይብሎም። ሕጂ ፈሊጣትና ኢሎም፣ ከምዚ ንገብር ነርና፣ ከምዚ ንገብር ነርና ኢሎም ኣዕሊሎምኒ። ንስኻትኩም ክስበር ኮላሲ ሴርኩም ተቐምጥዋ ስለምንታይ ገለ ብሎምሽ? ዋ፣ ካብ ምንታይ ኣምጺእና ደኣ ከነዕርያ? ንሕና እንታይ ዝነበረትና ነቐምጣ ብሉኒ ነይሮም። ሕጂ ኸ፣ ሕጂ ካብዚ ዕድመ እዚ ዝርእዩኺ ወይ ዝርእያኺ እንታይ ይብሉኺ? ሕጂ ብፍላይ ኣብዚ ናይ እዋን ኮሮና፣ ኣብቲ ናይ ቅድም እንተ መጺኻ፣ እቶም ደቂ ዓድና ኣብ ማእከሎም እትዮም፣ ከምቲ ዓንተው ዝበልኩኻ፣ ኣብ ማእከሎም እትዮም እዮም ዝኸዱ። ስእልና እንዳሰሓቕና፣ እንዳተጻረፍና፣ እንዳተጫረቕና ኢና ንኸይድ። ሽዑ ኣብ ከተማ ምስ በጻሕና፣ ኣብ ኳምቦቦሎ ገለ ምስ በጻሕና፣ በብቦታና ንፈላለ ፋሕ ንብል። ኣብ መመገዱ ይኸይድ ሰብ። ኣነ ትምህርቲ ይመጽእ። እዚ ቀዳማዊ ሃይለ ስላሴ ብፍላይ ምስ ኮንኩ። ኣብዚ ናይ ሕጂ ግን ከማይ ኣዋልድ ስለ ዘለዋ፣ ካልኣ እየ፣ ካልኣ ደሓን። ከማይ ኣዋልድ ስለ ዘለዋ፣ ብዙሕ ዘድንቕ ሰብሲ የለን። እኳ ደኣ ይኣትዉኻ እቶም ቆልዑ ብፍላይ ይኣትዉኻ እኳ ደኣ። ናትካ ሕጂ ፍሉይነት እንታይ እዩ? ከም ጓል ኣንስተይቲ ጥራይ ኣይኮነን፣ ዋላ ዕድመ እዩ ዝፈልየኪ እኮ። እዚ ግርማ እዚ ናይ ጸጉርኺ ንሪኦ ኣለና። ከምዚ ኮይነን ብሽክለታ ዝዝውራ ይትረፍ ዶ ከምዚ ኮይነን ዝዝውራ እኮ እየ ዝብለኪ። ዋላ እዘን ንኣሽቱ እየን እኮ ዘየዘውትርኣ ዘለዋ። ኣየዘውትርኣን እንታይ እሞ፣ እወ እቲ ክስታይ እንድዩ ኣብ ዝበዝሕ ግዜ። ሕጂ እኳ ብሽክለታስ ኣብ ኩሉ ከም እግሪ እያ ኮይና ዘላ ሓዲኣ ዘረባ። እወ ኣብ ኩሉ። ኣብተን ደቂ ኣንስትዮ ግን ሓደ ትቁጠብ ኣሎ ብሽክለታ ክገዝኣ። ሕጂ ግን ይረኣያ ኣለዋ። ተምሃሮ ገለ ንርኢ ኣለና። እወ ዋላ ሰራሕተኛ ዋጋ ናይ ብሽክለታ እውን እኮ ከምቲ ትቦ ኣገልግሎት ኣይኮነን፣ ፌር እዩ ዘሎ። እወ ፌር እዩ ዘሎ። ብጣዕሚ ሕሱራት እየን ዘለዋ። ወይ ደኣ ከምቲ ናይ ስራሕ ቻይና ስለ ዝኾና እምበር ወዲቐን ዘይትስኣ ስለ ዝኾና እምበር እዛ ናተይ ወዲቓ ሓንቲ ነገር ኣይትኸውን እያ። ሜድ ኢን ኢታልያ። እወ ኢታልያ። ንብረታ ክሳዕ ሕጂ ዝቁሩብ እዋን እንተዘይኮይኑ በዳለ ገለ ገለ ቀይረላ እምበር ኣይቅየርን እዩ። ብጣዕሚ ጽቡቕ። ኣብ ብሽክለታ ከምዚ ንብሎ ዘለና ጠቕማ ኩሉ ሰብ ይፈልጦ እዩ። ሓንቲ ተሕርቐካ ግን ኣላ። ተሃዊኽካ ምስ ከድካስ ተሃዊኽካ ከይድካ ወይ ቆጸራ ሃልዩካ ተብተብ እናበልካ ነፊሳ ትጸንሓካ። ከመይ ትጻወርዮ እዚ? እዚ ብፍላይ እስኺ ነዊሕ ስለ ተጠቐምክላ እንታይ ይስምዓኪ? ከመይ ትብሊ? ብጣዕሚ እዩ ዘሕርቐካ። ነፊሳ ክትጸንሓካ ኮላ። ንግሆ ሕጂ ኣነስ 7:30 7:15 እየ ካብ ገዛይ ድብገስ ነይረ። እዚ ምስ ሚኒስተር ከለኹ ምስ ጀነራል ዳይሬክተር ከለኹ። ሕጂ ክብገስ ከለኹ ቀያይረ ክዳነይ ክሪኣ ከለኹ ነፊሳ ትጸንሓኒ። እንዳ ችክሊስታ ከዓ ከምዚ ናይ ቀደም ኣብ ኩሉ ቦታ ኣይነበረን። ሓንሳእ ገዲፈያ ይኸይድ። ብመኪና እወ ካብ መደብ ወፃኢ ስለ ዝኾነት ገዲፈያ ይኸይድ። እምበር ከምኣ ተሕርቐካ ከማን የላን። ሕጂ ኣነ ብፍላይ ተተሃዊኽካ። እወ ሎሚ ንጎ ሕጂ ንምሳሌ ኣነሲ ክነግረካ ካብታ ትብላ ዘለኻ እንድያ ዘይትወፅእ። ሎሚ ንጎ ሕጂ ሲ ደሓን ዋላ ሓንቲ ብኮይ ነበረታን ኣይተቐደደትን። ግን ኣብታ ጥቓ ክዳነይ ክቕይር ገለ ክብልሲ ወዛ ብሽክለታስ ደሓን ተትህሉ ኢለ ርኢ ተበልኳስ ነፊሳ። ሎሚ? እወ ሎሚ ንግሆ። እቲ ኣጋጣሚታት እንደ ይብለካ ደሎ። ሕጂ ሎሚ ንግሆ ነፊሳ ትጸንሕ። እዛ ብሽክለታስ ተረኣኽዎም እኳ እቶም ችክሊስታ ከዓ ዘይከፈቱ። ኣብታ ፊት ገዛዮም ዘይከፈቱ። ክኣቱ ክወፅእ ዓቕሊ ጸይዩኒ። ቆሪሰ ገለ መታት ምስ መጻኹ ሽዑ ትወዲ ክመጽእ ረኺበ። ዋእ ንዓባ እዛ ብሽክለታ ኣርየለይ ስራሕ ከይድ ኮይነስ ነፊሳ ሓዲራ እንታ ኮይኑ። ሕራይ ኢልኒ። ብኮይ ጸንሓታን ማማ ኢልኒ። ዋእ ኣንታ ወደይ እንታይ ደኣ ድይብላ? እወ ናይ ዛሕሊ እዩ ማማ ኢልኒ። ብኮይ ኣይነበራን። ኣይነበራን ግን ነፊሳ ተወዲኣ ጸኒሓትኒ። ምኽንያቱ ተሕርቕ የብላን። ደሓን እዩ ዝኾነ ንኣርየለይ ርእይዋ ነፊሑ ሂብኒ ስራሕ ይመጽእ። ክሳብ መዓስ ኢኺ ብሽክለታ ክትጥቀሚ ሕጂ ዘውዲ? ኣነ ክሳብ ኣብ ስራሕ ዓለም ዘለኹ ብሽክለታ ኣይክገድፋን እየ ኣነ። ናይ ጥዕና ኩነታት ተዘይኮይኑ፣ ናይ ካልእ ካልእ ጸገማት ተዘይኮይኑ፣ ከምዛ ዘለኹዋ እንተኾይነ ብሽክለታ ኣይገድፋን እየ ናሳ ኣይገድፋን እየ። ብኣ ገይረ እየ ኸይድ እግረ እያ በቃ። ዘውዲ ማለት ብሽክለታ። በቃ በቃ ማማ እያ። እሞ ናብቲ ካልኣይ ኣርእስቲ ክንሰግር እስኪ። ኩሉ ግዜ ከምዚ ኮይንኪ ኢና ንርእየኪ ጸጉርኺ ዘውዲ ተቖኒንኪ ከም ዘይትፈልጢ ኸዓ ኣንቶይ ጥቕስ ኣቢልክልና። ስለምንታይ እዚ ብኸመይ ከምኡ ኮይኑ? ብፍላይ ከዓ በዓል ቁሸት ኢኺ ተወሊድኪ። እወ ንሕና ሕጂ እንታይ ይመስለካ ዮኒ፣ ኣብ ቁሸት ዓባይ ሓፍተይ እታ ምዕባይ ዝነበረት ከምዚ ዝበልኩዋ ተማሃሪት ርእሳ ተመሺጣ ትኸይድ። ኣነ ከዓ ካብኣ ወሪሰዮ። ድሓር ሜዳ ምስ ከድኩ ከዓ ከምኣ ኢላ ጸኒሓትኒ፣ ከምኣ ኢላ ከይደ። ከምተን ተቆኒነን መፅአን ንዕነን ርእስኽን ቁረፅኦ ገለ ክበሃላ ከለዋ ሚኒን ድብላ ነበራ ኣይበልኩን። ለሚደዮ ስለ ዘለኹ ኣብ ሜዳ ተቆረፀለይ ሰብ ኣይነበረን፣ ተቆሪፁ እዩ ከይዱ። ትቁነኒ ኸ ነይርኪ ዶ? ኣነ ካብቲ ርዳእኒ 76 እዞም ኣባ ጦር ዝበሃሉ መፂኦም ነበሩ። ኣብታ ጥቓ ዓድና ማዓስከር ስለ ዘላ ሕጂ እውን ማዓስከር ኣላ፣ ኣብኣ ስለ ዝነበሩ ክልተ መዓልቲ ተቆኒነ፣ ሓፍተይ ቆኒናኒ። ንዕኦም ንክስታይ ንምግባር ጀለብያ ኣነ ተኸዲነ ይፈልጥን እየ። ጓል ንክትመስሊ ድዩ? ጀለብያ ተኸዲነ ይፈልጥን እየ ኣነ ካብ ስረ ኢኺ ትገብሪ? ስረ እየ ትገብር። ሕጂ ግን ኣብታ እዋን እቲኣ ግን ዋላ እቶም ኣባ ጦር እቶም ዓበይቲ ተብሉኻ ይጥምቱኻ፣ ዋላ እቶም እንታይ ሽሙ ሕጂ ንዐን ነተን ብፍላይ ኣብቲ ስራሕ ዓለም ምስ ኣተኹ ንዐን ክመስል ተቆኒነ፣ ክልተ መዓልቲ ተቆኒነ። ሕጂ ኣብዚ ቆሲሉ ነይሩ። እወ። ኣብዚ ኢተይ ቆሲሉ። ተቆኒኑ ስለ ዘይፈልጥ ቆሲሉ ነይሩ። ከስሕቀካ ሕጂ ናብኣ እታ ምቁናን። እወ። እታ ምቁናን፣ ጓል ሓወይ ትምርዖ ነይራ ብ2000። ርእሰይ ሓፂር እዩ። እንታይ ክንገብረኪ ኢና ኢለናኒ። ዳሓን። ሕጂ ከዕብየን እንዴ ኣይቆርፀን እየ፣ ክበቁላ እየን እሞ ክቁና። እዛ ከመይ ገይሩ ክተሓዝ ዳሓን። ኣርቴዝ ናይ ዘመናዊ ኣለክን። እሱ ምፂኽን ቆንናኒ ኢለየን። እቲ ምሸት ቀዳም ገበረት ገይራ ቆኒናትኒ። መን ከለልየካ ሕጂ? እወ፣ መን ከለልየኒ? ዙርያ ተኸዲነ፣ ተኸደኒ ተባሂለ ዙርያ ተኸዲነ፣ እወ። ተቆኒነ ገለ። ሕጂ ኣብቲ ሳዕስዒት ክኸውን ከሎ ሓወይ ነፀላ ክዕጠቕ እወ። ከምዚ ገይሩ ምንቅል ኣቢሉ ወሲድኒ ካባይሲ፣ እወ። እቲ ጨጉሪ ምስኣ ከይዳ ሓንቲ ጨጉሪ። ከምዛ ቆቢዕ ኮይና። ከምዛ ቆቢዕ ኮይና። ሓንቲ ጨጉሪ ካብዚኣ ምንጥል ኢላ ከይዳ። እዋ። ጓል እሙይ ነይራ ምሳይ። ብሰሓቕሲ ክትመውት ድያ፣ ክትመውት እንታይ ድያ? ክስዕስኺ? ባላ ብደይ ነፀላ ደይ ትስዕስዕ ኢኻ ወደይ ርእሰይ መንጭትካለይ ኢለ። ወይ ጎይላ ረአና፣ ገለ ረአና ሰሓቕ። እወ፣ ዘይናትካ። ደይ ናተይ እንዲኻ ኮይኑ። ዘይናትካ እወ፣ ኣይናትካን እኮ፣ ደይ ናትካ ንበል ኣይናትካን። ክኸውን። እወ፣ ሕጂ እቲ ምቁናን እንድዩ። ተቆኒነ ስለ ዘይፈልጥ ኣሕፂረዮ ጥራሕ ስለ ዝኸይድ ብምንታይ ገይረ? በቃ ብኸምዚኣ ጥራሕ ክትረአይ በቃ ዘውዲ። ከምዚኣ እየ ትኸይድ። መንዲል ኣይገብር። ዜና እውን መፂኺ ትፈልጥን። ኣይዋ፣ መንዲል ገይረ ይፈልጥ። ዙርያ ኣይትፈልጥዮ። ኣነ ወሪድኒ እዛ። ክሳዕ ክንደይ ዘይጥቀምሉ ምዃንኩም ካይ ወሪድኒ ዘብለኪ ዘሎ። እዋ፣ ኣነ እዚ ቁናነ ክዳነ ገለምታ ሕጂ ጀለብያ ኣለኒ። ክደን እየ ግን ኣብ መርዓ ይኹን ኣይክደኖ፣ ኣብ ገለ ይኹን ኣብ ቤተክርስትያን ገለ እንተኸይደ። እምበር ኣብዚ ሕብረተሰብና ሕጂ ኣብ መርዓ ከምኡ ኮንካ ክትረአ ኢኻ ትደሊ። ኩሉ እቲ ባህላዊ ዘበለ ንሱ ከዓ የማዕርግ እዩ፣ ቀሊል ነገር ኣይኮነን። ማዕብል እዩ። እሞ ፍልይ ቁሩብ ኣይትሽቁር ማለት ከምዚ ኣንስታ እየ ደኣ ካብአን ገለስ ኣይትብልን። እኳ ደኣ ኣነሲ፣ ወርቂ ኣለዋኒ ናይ ከምዚ ናይ ኣዋልድ እወ፣ እወ። ንዐን ገይረ እዚኣ ገይረ እዚኣ ገይረ ነፀላ ተወንዚፈ። ነፀላ ትውንዘፍላ። ነፀላ ገብረላ ስረ ተኸዲነ። እወ፣ ከም እዚ ነፀላ ኸዓ። ዝርያ ተኸዲነ። እወ። እባ እዚ ሽፎን ተኸዲነ። እወ። ወይ ከዓ ስረ ገይረ ነፀላ ይገብር። እዛ ፀጉረይ ከዓ። ገላጋሊት እያ እታ ነፀላ። ምስአን ተመሳስል። ምስአን ተመሳሲለ ይኸይድ። መብዛሕትኡ ስረ ገይረ እየ ዝኸይድ። ዋላ እንዳ መርዓ ኹን፣ ዋላ እንዳ ሓዘን ኹን፣ ዋላ ኣብ ገለ ኹን ስረ ገይረ እየ ዝኸይድ። ኣብ ሓደ ሓደ እዋን ግን ከምዚ ትብሎ ዘለኻ እንተ ገይረ ኣይገድፋን እየ። ስረ ገይረ ነፀላ ይገብር። ዝገርም። እዋ፣ ከምኣ ገይረ እየ ዝኸይድ። ዘውዲ፣ እሞ ሕፅር ዝበለ ዕላል እዩ። ብሓቂ መሳጢ ዕላል መሲጥዎም ክኸውን ተስፋ ንገብር ንተኸታተልትና። እስኪ ኣብ መወዳእታ ምናልባት፣ ዝፈልጡኺ ወይ ብሕጂ ዝላለዩኺ ኣይሰኣኑ ንኽኾኑ፣ ብኸመይ ክረኽቡ ክእሉ? ሞባይል ኣለኪ ርግፀኛ እየ፣ ብኡ ኢና ክንራኸብ ቀኒና። እስከ ቁፅሪ ቴሌፎንኪ ክትነግርዮም ፍቓደኛ ዲኺ? መጀመርያ ኩልኹም መተዓብይተይ፣ መማህርተይ፣ መጋድልተይ ኣብ ከተማ ይኹን ኣብ ዓዲ ዝተፋለጥና እውን ሰላምን ጥዕናን ይሃብኩም። ኣስዒበ ከዓኒ ካብዚ ሕማም ናይ ኮሮና ብሰላም ብራህዋ ኣገላጊሉ ብሰላምን ብራህዋን የራኽበና። ምናልባት ካልኦት ከዓ ክትላለዩኒ ትደልዩ ብቁፅሪ ቴሌፎን 07160010 ክትረኽቡንን ክንራኸብን ክንላለን ከነዕልልን ተስፋ ይገብር። የቐንየልና። ገዲም ተጋዳሊት ዘውዲ ብርሃነ፣ ገዲም ተጋዳሊት ጥራይ ኣይኮንክን፣ ገዲም ተጠቃሚት ብሽክለታ እውን ኢኺ። ስለዚ ሓንቲ ኣብነታዊት ጓል ኣንስተይቲ ኢኺ። ብዙሓት ከተፍሪ ከዓ ተስፋ ንገብር። ንበይንኺ ጥራይ ዘይኮነ መሳርሕቲ ከለዋ፣ ኣብ ዓዲ እውን ከምኡ ኣብ ቁሸት እውን ኣለዋ። ክትጉስጉስሉ እውን ፅቡቅ ኮይኑ ይስምዓና። ምክንያቱስ፣ ንዓኻ ጥራይ ዘይኮነስ ንኻልኦት እውን ኣብነት ምዃን እዩ። በዚ ኣጋጣሚ ተኸታተልትና እውን ነዚ ዕላል ፈትዮሞ ክኾኑ ተስፋ ንገብር። ብምክትታልኩም ነመስግን። ከምዚ ዘውዲ ዝበለቶ ዕድመን ጥዕናን ንምነየልኩም። የቐንየልና፣ ክብረት ይሃበልና።